እቲ ፊልም ክጅምር ጆርዳን ብዝበሃል ዝምራሕ ኣብ ሓደ ካምፓኒ ብውፅኢት ስርሖም ሓጎሶም እናስተማቕሩ ንርኢ። ጆርዳን ከም ዝኾነ ኣሜሪካዊ ማእኸላይ ኣታዊ ካብ ዘለዎም ስድራ ዝተወለደ ቆልዓ እዩ። ግን ጆርዳን ወዲ 25 ዓመት ምስ ኮነ $50 ሚልዮን ክሰርሕ ክኢሉ ኣሎ። ብጣዕሚ ሰሓቢት ሰበይትን ክልተ ቆልዑን ኣለዎ። ዓበይቲ ገዛውቲ፣ ክባራት መኻይን፣ ናይ ኩሉ መራኸብን ጃትን ወላ እውን እንተሃለዎ ኣብ ሂወቱ ግን ሕጉስ ኣይነበረን። ናይ ሓሽሽን መስተን ወልፊ ኣለዎ። ኣብ ዝሰኽረሉ ሰዓት ብዙሓት ስነ ምግባራዊ ነገራት ክገብር ይረአ። ካብ ኩሉ ንላዕሊ ከዓ ገንዘብ ብጣዕሚ እዩ ዝፈቱ። እቲ ታሪክ ንድሕሪት መሊሱ ወዲ 22 ዓመት ድኻን ስራሕ ደላይን ጆርጅን የርእየና። ጆርጅ ኣብ ሓደ ካምፓኒ ናይ ደላላይ ስራሕ ክሰርሕ ብምሕሳብ ናብዚ ይመጽእ። ናይ መጀመርያ ሓላፊኡ ኣሸጋርን ክፉእን ነይሩ። ኣብቲ ስራሕ ምስ ሓደ ማርክ ዝበሃል ንፉዕ ደላላይ ይላለእ። ማርክ ነቲ ስራሕ ብዝግባእ ዝፈልጦ ሰብ ነበረ። ጆርዳን ንማርክ ነቶም ኣብ ዙርዩ ዝሰርሑ ሰባት ምስ ረኣየ ውሽጡ ክነቃቃሕ ጀመረ። እቲ ንሱ ክሰርሑ ዝደሊ ስራሕ ከም ዝኾነ እውን ይርዳእ። ድሕሪ ስራሕ ጆርዳን ምስ ማርክ ናብ ሬስቶራንት ይኸዱ። ማርክ ንጆርዳን ንዕኡ ናብ ስራሕ ዘለዓዕሉ ክልተ ዓበይቲ ነገራት እዮም። ንሳቶም ከዓ ሓሽሽን ጓልን ከም ዝኾኑ ይነግሮ። እቲ ቀንድን ክርሳዕ ዘይብሉ ነገር ግን ናይ ዓማዊልካ ሕልሚ ምሸጥካ ኢኻ ብዙሕ ገንዘብ ትረክብ። ብናቶም ሕልሚ ንስኻ ሃብታም ከም ትኸውን ከይትርስዕ ብሎ። ዋላ እውን ጆርዳን እዚ ጌጋ ምዃኑ ኣሚኑ ተነበረ። እናሓደረ ግን ገንዘብ ስለ ዘድልዮ ካብ ማርክ ዝበኣሰ ሱስ ኣብ ገንዘብ ይኾነ። 6 ወርሒ ኣብኡ ድሕሪ ምስርሑ ኣብ መወዳእታ ናይ ደላላይ ፍቓድ ወረቐት ይረክብ። ኣብቲ ናይ መጀመርያ ናይ ደላላ ስርሑ ግን ኣብ ኣሜሪካ ናይ ኢኮኖሚ ሽግር ስለ ዝተፈጠረ ንብዙሕ ሰብ ካብ ስራሕ ወፃኢ ገበረ። ጆርዳን እውን በዚ ምክንያት ስራሕ ይስእን። በዚ ሰዓት ጆርዳን ዝነበሮ ምስታ ናይ መጀመርያ ሰበይቱ ተሬሳ ነበረ። ኣብ ገዛ ኮፍ ኢሉ ስራሕ ንምርካብ ጋዜጣ ክገላብጥ እዩ ዝውዕል። ኣብ ሓደ ቦታ ስራሕ ረኺቡ ንምፍታን ናብኡ ምርሐ። ኣብቲ ቦታ ምስ በፅሐ እቲ ትካል ካብቲ ናይ መጀመርያ ሰብ ሓብዚ ዝነበረ ትሕት ዝበለ እዩ ነይሩ። ግን ካብቶም ዝሽየጡ ነገራት ዝረኽቡ ኮሚሽን 50% ከም ዝኾነ ምስ ሰምዐ ኣብቲ ትካል ክሰርሕ ወሰነ። ኣብቲ ናይ መጀመርያ ስራሕ ኣብ ዝነበረ ቦታ 1% ጥራሕ ዝረክብ ነይሩ። ኣብዚ ትካል ንምስራሕ ዘድሊ ሓደ ነገር እንተሃልዩ ዓማዊል ኣታሊልካ ምእማን ጥራሕ ከም ዝኾነ ይርዳእ። እዚ ታክቲክን ኣሰራርሓን ከዓ ዕድመ ንማርክ ብዙሕ ነገር ምሂርዎ ነበረ። ስራሕ ምስ ጀመረ ኣብ ናይ መጀመርያ መዓልቱ ንሓደ ዓሚል ሽርሽር ኣቢሉ ብምእማን ናይ 5,000 ትኬት ክሸይጥ ከኣለ። በቲ ናይ ምሽርሻር ክእለቱ ኩሎም ሰራሕተኛታት ይግረምሉ። ኣብ ሓፂር ግዜ ውሽጢ ብዙሕ ገንዘብ ክሰርሕ ከኣለ። ሓደ ግዜ ዶኒ ዝበሃል ጎረቤቱ ናይ ጆርዳን ክቡርቲ መኪና ሪኡ ኣብ ካፌ ምስ ረኸቦ ተከም ዝሰርሕ ሓቶ። ጆርዳን ብዘረባ ዝረኽቦ ምስ ነገሮ ዶኒ ናባ ስራሕ ብምድዋል ስራሕ ጥጡ ከም ዘበለ ይነግሮ። ካብቶም መዓልቲ ጀሚሩ ምስ ጆርዳን ክሰርሕ ጀመረ። ጆርዳን ብወገኑ ስራሕ ከመይ ጌሩ ክሰርሕ ከም ዘለዎ ነገሮ። በብቅሩብ ክልቲኦም ናይ ልቢ ዕሩኽ ኮኑ። ድሕሪ ግዜ ጆርዳን ናይ ባዕሉ ትካል ክኸፍት ደልዩ እሞ ንኣዕሩኽቱ ኣብ ካፌ ኣኪቡ ንስኡ ክሰርሑ ይዕልሎም። የዕሩኽቱ ዋላ እውን ስለ ደላላ ስራሕ ዘይፈልጡ እንትኾኑ ጆርዳን ግን ምስ ኣብ ስራሕ እንተጀሚሮም ንኸልሙዶም ከምዘይሽገር ብጣዕሚ ርግፀኛ ነበረ። ካብ የዕሩኽቱ ማእኸል ሓደ ብራት ዝተባሃለ ሰብ ነበረ። ብራት ከም ጆርዳን ስለ ገንዘብ ካብ ምሕሳብ ወፃኢ ካልእ ጣጣ ኣይነበሮም። ጆርዳን ከም ዝሓሰቡ ነቲ ትካል ከፈቶ። ዋላ እውን ድሓን ዝኾነ ሰልዲ ይሰርሑ እንተነበሩ ጆርዳን ግን ንእሽተይ ናይ ልምድን ክእለትን ሽግር ከም ዘለዎም ይግንዘብ። ብኸመይ ንዓማዊል ከዘራርቡን ከም ዘለዎም ካልእ ነቲ ስራሕ ዘድልዩ ነገራትን በብሓደ ፅቡቅ ገይሩ የረድኦም። ኣብ በዓል ጆርዳን ቀንዲ ታርጌት ዝነበሩ ሃብታማት ሰባት ስለ ዝኾኑ ብኸመይ ነዚኦም ይእሚኖም ኣብቲ ትካል ሼር ንክገዝኡ ምግባር ከም ዝኾነ ኣፀቢቖም ነይሮም። ብዙሕ ግዜ ስርሖም ናይ ምትላልን ምድንጋርን ስለ ዝኾነ ሸርሺርካ ናይ ምእማን ቀንዲ ናይ ስርሖም ሓይሊ ነበረ። ቀስ ብቐስ ትካሎም እናዓበየን እናሰፍሐን መፀ። ናይ ሰራሕተኛታት ብዙሓት ብኡ መጠን እናወሰኸ ይኸይድ። ዓበይቲ መጽሔትን ጋዜጣታትን ስለ ጆርዳን ትካሉን ከቃልሓ ጀመራ። ኣብዚ ሰዓት ጆርዳን ትካሉን ናይ ፖሊስ ቀልቢ ይስሕቡ። ጆርዳን ጥራሕ ዘይኮነስ ዋላ እውን እቶም ኣብ ትሕቲኡ ዝሰርሑ ኣብ ሓፂር ግዜ ብዙሕ ኣታዊ ክገብሩ ብምዃኖም ብዙሓት ሰባት ምስ ጆርዳን ንምስራሕ ይደልዩ። ጆርዳን ንሰራሕተኛታቱ ከም ድሌቶም ኮይኖም ንክሰርሑ የፍቅደሎም ነበረ። ንሱ ዝደልዮ ሓደን ሓደን ጥራሕ እዩ፣ ዓማዊል እሚኖም ገንዘብ ከምፅሉ። ኣቦ ከይተረፈ ኣብቲ ትካል ክሰርሕ ጀሚሩሎ። ናይ ጆርዳን ህይወት ብጣዕሚ ብዘደንቕ ናህሪ ክልወጥ ጀመረ። ስለቲ ውፅኢታዊ ስርሖም ምክንያት ብምግባር ዓብዪ ፓርቲ ይዳሎ። ኣብቲ ፓርቲ ውሽጢ ዳኒ ሓደ ፅቡቅ ሓሳብ ይመፀሉ። ስቲቭ ምስ ዝበሃል ናይ ፋብሪካ ጫማ ግብሪ ንዘይምኽፋል ብስም እቲ ትካል ተጠቂምና ገንዘብ ዘይነዘዋውር ብምባል ዘደንቕ ሓሳብ የካፍሎም።
ኣብቲ ፓርቲ ካልእት ሰበይቲ ትኾኑ ናኦሚ ትበሃል ጓል መፀት። ኣብ መጀመርያ መዓልቲ እዩ ምስ ኣብ ፍቕሪ ዝወደቐ። ካብ ግዜ ናብ ግዜ ምስ ናኦሚ መዓልታዊ ክደዋወሉን ክራኸቡን ይጅምሩ። ኣብ መወዳእታ እውን ኣብ ፍቕሪ ወዲቖም ርክብ ይጅምሩ። እዚ ኩሉ ክኸውን ከሎ ግን ምስታ ናይ መጀመርያ ሰበይቱ ትሬሳ ገና የተፋትሐን ነይሩ። ሓደ መዓልቲ ትሬሳ ምስ ናኦሚ ኣብ መኪና ክሰዓዓ ምስ ረኸበቶ ጆርዳንን ትሬሳን ይፋትሑ። ጆርዳን ብወገኑ ምስ ናኦሚ ዘለዎ ርክብ ብምቕጻል ኣፓርትመንት ውሽጢ ክነብሩ ጀመሩ። ግዜ እናኸደ ምስ መፀ ጆርዳን ውፅእ ዝበለ ባህርያት ከርኢ ይጅምር። ናይ ዓበይቲ ትካላት ባዕሉ ዘመሓድሮም ሕጂ ግን ኣብ ናቱ ቦታ ብራት ይትክኦ። ናይ ሼር ዋጋ እውን ብዕፅፊ እናወሰኸ ምሻጥ ይጅምሩ። በዚ ካይዳ ብዙሕ መክሰብ ክረክብ ከኣለ። ሕግን ምስ ሕጊ ዘተናኽፎ ነገር ንክከታተለሉ ሚኒ ዝተባሃለ ሓደ ንፍዕ ጠበቓ ይቆፅር። ናይ ግብሪ ሚኒስተር ሰብ ሕጊ ናብ ኦፊሱ ኣብ ዝመፀሉ ሰዓት ብጣዕሚ ብዘፅላ ኣገባብ ኣሰራርቡ ይሰዶም። ብግልፂ ካብ ሕጊ ወፃእ ዝኾኑ ነገራት ብምስራሕ ናቱን ናይቲ ትካል ሃብትን ክዕቢ ከኣለ። መወዳእታ ናኦሚ ብዳይመንድ ካቲም ናይ መርዓሕቶ ይቐርበላ። 3 ሚልዮን ኣውፂኡ ቤተሰብ ዓዲሙ ንናኦሚ ይምርዓዋ። መዓልቲ ኣብ እንግሊዝ ትነብር ናይ ናኦሚ ሓትንኣ ምስ መን ይላለ። ናኦሚ ብሽማ ዓባይን ብልፅትን መርከብ ከልህያብ ይበርክተላ። ናይ መርዖኦም ሕፅነት እውን ኣብቲ መርከብ ይሕልፉ። ድሕሪ ምምላሶም ኣብ ኣሜሪካ ብጣዕሚ ፍሉጥ ገዛ ገዚኦም መንበሪኦም ኣብኡ ይገብሩ። 8 ወርሒ ምስ ሓለፈ ግን ሕጂ እውን ናይ ጆርዳን ሓደር ፈርስ ይጅምር። ወግሒ ፀብሐ ምስ ሰበይቱ በቲ ዝነበሮ ወልፊ ክጫቃጭቕ ዝውዕል። እዚ ኩሉ ሽግር ኣብ ሂወት ዋላ እንተተፈጠረ ግን ኣብ ስርሑ ኩሉ ነገር ብፅቡቅ ኩነታት ይኸደሉ ነበረ። ምስቲ በዓል ፋብሪካ ጫማ ዝኾነ ስቲቭ እውን ስምምዖም ይፈራረሙ። ጆርዳን ናይ ትካል ኣታዊ 80% ናብ ጅቡኡ ዝኣቱ። ኣብ ዝሓፀረ ግዜ እቲ ትካል ካብ ልክዕ ዝሓለፈ ስለ ዝዓበየ FBI ነቲ ነገር ብቐረባ ክከታተልዎ ጀመሩ። ናይ ስቲቭ ሼር ናይ ዋልድ ፋብሪካ ጫማ ዋግኡ እናዓበየ መፀ። ናይ ጆርዳን ጉዳይ ዝሓዙ መርማሪ ብጣዕሚ ንፉዕን ሓያልን ነበረ። ንናይ ጆርዳን ታሪክ ናብ ድሕሪ ብምምላስ ከፅንዕ ጀመረ። ሓደ መዓልቲ ጆርዳን ኣብቲ መርዓ ቪድዮ ዝቐድሓሉ ካሜራማን ቴሌፎን ይድውለሉ። ንሱ ብዘይፈልጦ ጉዳይ FBI ናቱ መርዓ ዝሓዘ ቪድዮ ከም ዝሓተትዎ ይነግሮ። ጆርዳን እውን እዚ ዝመፀ ነገር ኣፍሪሕዎ ነቲ ጠበቁ የማኽር። እዚ ጠበቃ ቅድሚ ሕጂ መርማሪ ዝነበረን ንደይመን ዝፈልጥ ሰብ ነበረ። ንጆርዳን ከዓ ነቲ መርማሪ ብኣካል ረኺቡ ክዛረቦ ይመክሮ። ጆርዳን እውን ከምቲ ዝተመኽሮ ንዳይመን ብምዝርራብ ናብ ሓደ መርከብ ይፅውዖ። ንስኡ ናይ ዝሰርሑ ስም ዝርዝር እውን ኣውፅኡ ይህቦ። ብድሕሪዚ ንደይመን ብገንዘብ ምስኡ ንክሰርሕ ንምትላል ይፍትን። ደይመን ግን ብከምዚ ብቐሊሉ ዝቕየር ሰብ ኣይነበረን። ካልኣይ መዓልቲ ብከምዚ ነገር ንዑ ክቆፃፅር ከይሓስብ ኣጥንቅዎ እውን ይኸይድ። ጆርዳን እዞም FBI ከምዘይገድፍዎ ፈሊጡሎ። እቲ ነገር ንኣዕሩኽቱ የማኽሮም። እቲ ሓደ ኣፍቃሪቱ ትፈልጦ ኣብ ስዊዘርላንድ ዝሰርሕ ማናጀር ከም ዘሎን ንሱ ክተሓዋወሩን ከም ዝኽእልን ይዛረብ። ናብኡ ንምኻድ ወሲኖም ቅድሚኡ ግን ናብ ሓደ ናይት ክለብ ይኸዱ። ካብቲ ፓርቲ ብሓሽሽ ደንዚዞም ምስ ተመለሱ ናብ ኤርፖርት የምርሑ። ጆርዳን ኣብ ውሽጢ ኣየር ብዙሕ ዘይድሊ ነገራት ስለ ዝገበረ ንሱ ወንበር ኣሲሮም ይቕምጥዎ። ዳሕራይ እቲ ሓሽሽ ነፊስሉ ኣብ ስዊዘርላንድ ምስ በፅሐ ነቲ ናይ ባንኪ ማናጀር ይረኽቦ። እቲ ማናጀር እውን ነቲ ንጆርዳን ዘሕትቶ ነገር ኩሉ ከኣሊሉ ከም ዝኽእል ይነግሮ። ኣብ ስዊዘርላንድ ናይ ግብሪ ሕጊ ምስ ኣሜሪካ ብጣዕሚ ስለ ዝፈላለ ነቲ ሕጊ ንጥቕሞም ብምቕያር ብዙሕ ነገር ከትርፉ ከም ዝኽእሉ ይነግሮ። ግን ሓደ ሽግር ኣሎ። ንሱ እውን ጆርዳን ዜግነቱ ኣሜሪካዊ እምበር ስዊዘርላንዳዊ ይነበረን። ኣብ ስዊዘርላንድ ባንክ ኣካውንት ንምኽፋት ናይ ግድን ናይ ሓደ ናይ ኣውሮጳ ዜግነት ዘለዎ ሰብ የድልየካ። ብድሕሪ እቲ ጆርዳን ኩሉ ገንዘቡ ናብ ናይዚ ኣካውንት ብምሕላፍ ካብ ናይ ኣሜሪካ መንግስቲ ከምልጥ ይኽእል ማለት እዩ። ጆርዳን ብቕፅበት ነታ ኣብቲ መርዑኡ ዝተፋለጣ ናይ ሰበይቲ ሓትነ ሜይትስ ስለ ዝበለቶ ኣካውንቱ ብናታ ሽም ንምኽፋት ናብኣ ይኸይድ። ረኺቡ ምስ ኣዘራረባ ብቐሊሉ ሕራ ይበለቶ። ግን በዓል ጆርዳን ዘዘዋውሮ ገንዘብ ኣመና ብዙሕ ስለ ዝነበረ ሰልዲ ምዃኑ ከይተፈለጠ ኣብ ኣየር ንምስቃል ይሽግሮም። ጆርዳን ሓደ ሓሳብ ይመፀሉ። ናይ ብራድ ሰበይቱ ኣውሮጳዊት ስለ ዝኾነት ነቲ ሰሊ ክተሕልፈሎም ይገብሩ። ሕጂ እውን እቲ ገንዘብ ብጣዕሚ ብዙሕ ስለ ዝነበረ ብራድ ኩሎም ናይ ሰበይቲ ቤተሰብ ብምፅዋዕ ነቲ ገንዘብ ከዘዋውሮ ይገብር። ዶኒ እቲ ገንዘብ ናይ ጆርዳን ጥራሕ ከም ዝኾነን ገና ናቱ እውን ከም ዘሎን ምስ ነገሮ ብራድ ከዓ ንጆርዳን እምበር ንዓኻ ይሰርሕኒ ስለ ዝበሎ ባእሲ ይኣቱ። ኣብ መወዳእታ ጆርዳን ኣረዳዲእዎም ዶኒ ገንዘቡ ንብራድ ኣብ ዘቐብለሉ መዓልቲ ኣብ ጎኒ ዓይሹ ፀወታ ክፃወቱ ፖሊስ ይርእይዎም እሞ ንብራድ ምስ ገንዘቡ ይኣስርዎ። ብራድ እቲ ገንዘብ ናይ ዶኒ ከም ዝኾነ ይነግሮምን። 6 ወርሒ ተፈሪድዎ ናብ ቤት ማእሰርቲ ኣተወ። ዶኒ ብዝገበሮ ነገር ደው ኢሉ ሰንቢዱ ይተርፍ።
دحري زيسرحو طفقات نمرسا ناب جوردان بمخات كبيد حشيش هاب كلتين يوسدو دحري قلت ساعات اتحشيش مسارحة جوردان نتابقو بناي حزب تليفون دويلو ناي براد مقصار تحتاتي دون خمسخوني نقرو اتحشيش الناس سرح أبز متعلقوان جوردان نغار كساب زأبي خويني ودق بحيل تقاليسو ناب دوني خيد كابزو ودقو مستبارابرة بوليس بيتت مال سرحو طفقات ብዙሓት መኻይን ስለ ዘጋጨወ ካብ ገዝኡ ኣሲሮም ይወስድዎ ድሕሪ ግዜ ንጆርዳን ጠበቁኡ ሜኒ ምክሮ ምስ ናይ ግብሪ ሰራሕተኛታት ክሰማዕን ኣብ ናይ ባዕሉ ቦታ ንዶኒ ብኣካየድ ስራሕ ክትከኦን ንሱ ከዓ ካብቲ ቦታ ስራሕን ካብ ሰብ ዓይንን ግልል ክብል ይመክሮ ግብሪ ንዝቕበሉ ንእሽተይ ገንዘብ ንክህቦምን ከምኡ እንተዘይገይሩ ግን በቲ ናይ ስቲቭ ትካል ገንዘቡ ከምዝዘዋወር እንተፈሊጦም ናይ መጨረሽኡ ከምዝኸውን ይነግሮ أبو بوغنو هيوات كان مدحان تو أخذ لك سمع بالبال حاوسو قطعي يزاربو جوردان ون بحسابهم تسماميقو سرحتتو كم زبلك نقرم نقولهم سرحتنياتاتو أكتبو أبزل زرارون سعاد أبقد سرحتنياتاتو ناي حزن ملكت مصرعي حسابو قيرو أبصرح نخطنح بموسان ولا FBI كوني كالا أكال ينتا يبلوم FBI ون سرحا ما برتعم نجوردان سرحتنياتاتو كمرمور جمرو مرمرኦም ዝበለጸ ኣብ ናይ ስቲቭ ጫማ መሸጢ ብምግባር ስለቲ ትካል ኩሉ በባሓደ ከምርምሩ ጀመሩ ንዳንን ጆርዳንን ካብቲ ሃገር ከይወፁ የጠንቀቅዎም ጆርዳንን ዳንን ናይ FBI ትእዛዝ ብምንዓቕ ናብ ጣልያን ብምኻድ ስርሖምን ግዝያዊ መንበሪኦምን ኣብኡ ገበሩ በዓል ጆርዳን ኣብ ጣልያን ኣብ ዝነበሩሉ ሰዓት ሓደ ናይ ጆርዳን ሰራሕተኛ ናብ ጆርዳን ደዊሉ ስቲቭ ዘለዎ ሼር ብምሉእ ከውፅኦ ምውሳኑ ይነግሮ ናይ ጆርዳን ገንዘቡን ብምሉኡ ብስቲቭ ሽም ስለ ዝነበረ ብናይ ስቲቭ ውሳነ ጆርዳን ኣመና ይስንብድ ነቶም ሰራሕተኛታት ብምሉኦም ዘለኩም ሼር ሽጥዎ ኢሉ ይእዞም ንሶም ውን ዘለዎም ሼራት ብምሉኡ እንተሸጠሞ ናይ ስቲቭ ሼር ዋጋ ብጣዕሚ ስለ ዝወርድ እዩ ኣብዚ ኩሉ ሽግር ማእኸል ሰበይቲ ትመፀሞ ቶም ሓትናኣ ከም ዝሞተት ነገረቶ እዚ ማለት ብናታ ስም ኣብ ስዊዘርላንድ ዝተኸፈተ ኣካውንት ክሳብ መወዳእታ ክዕፆ ይኽእል እዩ ጆርዳን እዚ ኩሉ ምስ ሰምዐ ዝሕዞ ዝጭብጦ ንጥቆ ቀልጢፉ ናብ ስዊዘርላንድ ከይዱ መፍትሕ እንተዘያምፅኡ ኩሉ ገንዘቡ ክኸስር ማለት እዩ ነቲ ካፒተን ደዊሉ ቀልጢፉ ናብ ስዊዘርላንድ ንክኸይድ ነግሮ ናብኡ እናኸዱ ኩነታት ኣየር ፅቡቕ ስለ ዘይነበረ ማዕበል ተስዩ የሸግሮም ግን ናይ ጣልያን ሓይሊ ባሕሪ መፂኡ ዋላ ሓደ ሰብ ከይተጎደአ ይተርፉ ድሕሪ 2 ዓመት ጆርዳን ካብ ዘለዎ ናይ ወልፊ ሽግር ብሓገዝ ሓብዩ ኣነቃቅሕ ዘረባ እናተዛረበ ብሓድሽ ስራሕ ይጅምር በዚ ስራሕ ብዙሕ ይፍለጥ FBI ግን ንጆርዳን ምክትታል ጠጠው ኣየበለን ነይሩ ብዙሕ ካብ ሕጊ ወፃኢ ዝሰርሖ ስራሕ ዝረኺቦምሉ ነበሩ እሞ ይኣስርዎ ኣብ ቤት ፍርዲ ብዙሕ ገንዘብ ድሕሪ ምቕፅዖም ኣብ ገዝኡ ከም እሱር ተፈሪድዎ ይእሰር ቤት ፍርዲ ውን ጆርዳን ኩሉ ዘለዎ ነገር ይስእን FBI ውን ስለ ዓርኩ ዶኒን ስለ ካልኦት ሰራሕተኛታትን ንኽነግሮም ይሓትዎ ጆርዳን ግን ኣይነግርን ብምባል ይምልስ ሰበይቲ ውን ብዙሕ በደል ኣብፅሕላ ስለ ዝነበረ ፈትሓቶ ብድሕሪዚ ናይ እስር ቤት ግዚኡ ንኽቀለሉ ንFBI ተተሓባቢሩ ንሶም ውን ስለ ዝተሓባበርዎ ኩሉ ነገር ንኽነግሮም ይውስን ናብ ስራሕ ቦታ ብሕቡብ መከታተል ተተኺሉሉ ይኸይድ ሕጂ ብስራሕ ቦታ ዶንዩ ኣብ ናይ ጆርዳን ቦታ ኮይኑ ነቲ ስራሕ ዝመርሖ ኩሉ ነገር ከይፈለጠ ከዓ ንበይኑ ከናዝዞ ናብ ኦፊሱ ሒዝዎ ይኣቱ ንዓርኩ ምክሓት ግን ኣመና ስለ ዝኸበዶ ሪከርድ መግበሪ ተተኽልለ ኣሎ ኢሉ ዶኒ ወልሓደ ንኸይላፋለት ኣብ ወረቐት ፅሒፉ የርእዮ FBI ግን ንዶኒ ብምፍራሕ ኩሉ ነገር ይፈልጡ ዶኒ ፈሪሑ ጆርዳን ዝፀሓፈ ወረቐት ከይተረፈ ኩሉ ነገር ንFBI ይነግሮም በዚ ሰዓት ጆርዳን ኩሉ ናይቲ ትካል ምስጢር ንFBI የሕልፊ ይህቦም ጆርዳን ንFBI ስለ ዝተሓባበረን ካብ ነብሱ ጀሚሩ ነቶም ሰራሕተኛታት ስለ ዘቃልዐን 3 ዓመት ጥራሕ ተፈሪድዎ ናብ እስር ቤት ኣተወ ካብ ቤት ማእሰርቲ ድሕሪ ምፍትሑ ከዓ ብኣነቃቅሕ ኣዘራርባን ብኻልእ ስራሕን ሽሙ ብምሕዳስ ንሚልዮናት ኣብነት ክኸውን ከኣለ ናይ ሎሚ ታሪክና ኣብዚ ይውዳእ ዝኸበርኩም ሰማዕትና ሼር ላይክ ብምግባር እቶም ሓደሽቲ ኣባላትና ዝኾንኩም ከዓ ሳብስክራይብ ምግባር ኣይትረስዑ